ረበል ዓለሚን ይብል ኣብ ክቡር ቁርኣኑ፣ ጣሃ ማ ኣንዘልና ዓለይከ ልቁርኣነ ሊተሽቃ። እዚስ ይርድኦ ድዩ? በዓል ኢሳያስ ይርድእዎም ድዩ ወላ ኣይርድኦምን? ወላ ክስታናይ ኩን ይምዕብለካ እዩ። ቁርኣን ከሪም ኣብ ጽቡቕ የብጽሓካ። ቁርኣን ከሪም ብጀካ ኼር ካልእ ኣይጽዋዕካን እዩ። ቁርኣን ከሪም ንሰላምን ንኣማንን ኢላ እንድሕር ደኣ ንስኻ ኣንጻር ናይ ቁርኣን፣ ዓድው ናይ ቁርኣን እንድሕር ኮንካ፣ እዚ ካልእ ነገር እዩ። ዓድው ናይ ቁርኣን ድማ ኣይናበርን እዩ። ወላ ግዜ ተነወሐ ብኣና ርእይቶ፣ ላኪን ኣይናበርን እዩ፣ ይጠፍእ እዩ። ኩሎም ኣንጻር ናይ ቁርኣን ዝኸዱ ኩሎም ከይዶም እዮም። ኣንጻር ናይ ቁርኣን ዝኾኑ ኩሎም ጠፊኦም እዮም። በዓል ፍርዖን ጠፊኡ እዩ። በዓል ነምሩድ ጠፊኦም እዮም። በዓል ኩሎም እቶም ሙጅርሚን ጠፊኡ እዩ። እዚ ድማ እዚ ውድብ እዚ ኸዓ ዝነብር ኣይኮነን። ሕጂ ንሕና ሽግርና ኣብዚ እዩ እምበረይ፣ ሽግርና ኣብ ድንቁርና ናይ ህዝብና ኣይኮነን። ሓንጎሉ ክፉት እዩ። ህዝብና ሕማም የብሉን፣ ኣልሓምዱሊላህ። ህዝብና ፈታዊ ትምህርቲ እዩ። ሓቦኛ ህዝቢ እዩ። ሓቦኛ ህዝቢ፣ ፈታዊ ሃገሩ እዩ ህዝብና። ላኪን ቅሳነት ኣይረኸብናን።